ሰላም ሰላም ክቡራት ሰማዕቲ ናይዚ መደብ ዝተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። እግዚኣብሔር ክዛረበና እዩ። ናይ ሎሚ ርእስና ካብ ዝሓለፈ ዝቐጸለ እሞ ናይ መወዳእታ፣ ከሓዲ መን እዩ? ረሲእ መን እዩ? ሓጥእ መን እዩ? ጻድቕ መን እዩ? እቲ ነዞም ኩሎም ዝዕዘብ እግዚኣብሔር ከ ከመይ ዝበለ እዩ? ብዛዕባ እዚ ርኢና ነርና ክልተ ክፍሊ። ሕጂ እቲ ሳልሳይ መንነት ናይዚኦም ተዛሪበ እየ ዝሓለፈ እሞ፣ እንታይነት ናይቲ ከሓዲ፣ ናይቲ ረሲእ፣ ናይቲ ሓጥእ፣ ናይቲ ጻድቕ፣ ናይቲ ንዕኦም ዝዕዘብ እግዚኣብሔር ከ እንታይ ይመስል ክንርኢ ኢና። መንነትን እንታይነትን ናይዞም ዝጠቐስናዮም ከሓዲ፣ ረሲእ፣ ሓጥእ፣ ጻድቕ ምስ እግዚኣብሔር ኣነጻጺርና ክንሪኦም ኢና። እግዚኣብሔር ክዛረበና እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ነመስግነካ፣ ክብሪ ኩሉ ድማ ብሽም የሱስ ንዓኻ ንህበካ ኣለና። ንስኻ ኣምላኽ ኢኻ፣ ቅዱስ፣ ቅኑዕ፣ ኣብ ዘይቅረብ ብርሃን ትነብር፣ ጻድቕ፣ ፍትሓዊ እግዚኣብሔር፣ ንወዲ ሰብ ድማ ካብ እንስሳት ይኹን ካብ ካልእ ፍጥረት ሕልና ዝበሃል ፈሊኻ ዝሃብካ፣ ጽቡቕን ክፉእን ዝፈልጥ፣ ቅዱስን ርኹስን ዝፈልጥ፣ ቅኑዕን ዘይቅኑዕን ዝፈልጥ፣ ኣገባብን ዘየገባብን ዝፈልጥ እናሃለወ፣ ካብ እንስሳ ንታሕቲ ኣብ ዝኾነሉ ዘሎ ዘመን፣ ሎሚ በዚ ቃልካ እግዚኣብሔር ብርሃንካ ንሰብ ክትህብ፣ እንሆ ቃልካ ድማ ክተብርሃልና ኣባኻ ንውከል። ጀሚርና ስጋዕ ንውድእ ምሳና ኩን። ኩሉ ክብሪ ድማ ብየሱስ ክርስቶስ ስም ንዓኻ ይኹን። ኣሜን። ኣብ ዝሓለፈ ግዜና ረሲእ እምበር ከሓዲ የለን። ሮሜ ምዕራፍ 1 ካብ 18 ስጋዕ መወዳእታ፣ ነዚኦም ፈሊጦም ዝዕምፁ ሞት ይግብኦም ኢሉ ኣሎ። ሞት ይግብኣካ እንተዘይተመሊስካ፣ ነቲ ሓቂ ክትስዕብ ድማ እንተዘይመሪፅካ፣ ነቲ ፍቕሪ ሓቂ ስለ ዘይተቐበልካዮ፣ ገሃነብ ንሓሶት ክሳዕ ትኣምን፣ ሰይጣን ጥራይ ናትካ ሓሶት ዘይኮነስ ንሓሶት ከእምነካ ዝኽእል ጠባሪ ድማ ክሰደልካ እዩ፣ ክሰደልካ እዩ። ፍቶ ጽላእ፣ ምሁር እየ ኣይምሁርን እየ፣ ሃብታም እየ ድኻ እየ፣ በዓል ስልጣን እየ ተራ ሰብ፣ ብዘየገድስ መን ምዃንካ ብዘየገድስ። ምኽንያቱ ኣብ ኢሳያስ 24 እንታይ ኢሉ? ቅድሚ ሕጂ ኣብ ጠቐስክዎ ኣብ 24 እንታይ ኢሉ እግዚኣብሔር? እነሆ እግዚኣብሔር ንምድሪ ጥራያ ይገብራ፣ የባድማ፣ ገጻ ይግምጥል፣ ነቶም ኣብኣ ዝነብሩ እውን ፋሕ የብሎም። ስለምንታይ? ኣብ ቁጽሪ 3 እግዚኣብሔር እዚ ቃል እዚ ተዛሪቡ እሞ ምድሪ ብጥራስ ጥራያ ክትከውን እያ፣ ብጥራስ እውን ክትብዝበዝ እያ። ምድሪ ትሓዝን ትጽምሉ። እንታይ ኮይና? እቶም ምሩያት ድማ ይሕለልዉ። እንታይ ኮይኖም? ቁጽሪ 5፣ ሕጊ ስዒሮም፣ ስርዓት ለዊጦም፣ እቲ ዘለኣለማዊ ኪዳን ኣፍሪሶም እዮም እሞ፣ ምድሪ በቶም ኣብኣ ዝነብሩ ርኸሰት፣ ርኽሰት ኣብ ርእሲ ርኽሰት። ነውራም፣ ስማዕ፣ ምሁር እየ ትብል፣ ደንቆሮ ኢለካ ኣለኹ ዝሓለፈ ግዜ። ስለዚ መርገም ንምድሪ ውሒጥዋ ኣሎ፣ እቶም ኣብኣ ዝነብሩ ድማ ይቕጽዑ ኣለዉ። ስለዚ እቶም ኣብኣ ዝነብሩ ዘለዉ ድማ ይነዱ፣ ሒደት ሰብ ከኣ ይተርፉ ኢሉ። ጥፍኣት ክመጸካ እዩ። ደሓን ኣለኻ፣ ንንስሓ ዝኸውን ትዕግስቲ ካብ እግዚኣብሔር ስለ ተቐበልካ እምበር ደሓን ስለ ዘለኻ ኣይኮንካ። ደሓን ስለ ዘለኹ፣ ስለ ዘላ፣ ስለ ዘሎ ኣይኮነን። እግዚኣብሔር ንንስሓ ዕድል ይህብ ኣሎ። ተመለስ። ካልኣይ ጴጥሮስ ሳልሳይ ምዕራፍ ካብ 8 ክሳዕ 14፣ ኣምላኽ ዝድንጉ ዘሎ ንንስሓ ሰባት ክንስሑ ኢሉ እምበር ንምጽኣቱስ ኣየደንጉዮን እዩ። ኩሉ ከምቲ ዘለዎ እዩ ይብሉ፣ የላገጹ ኸዓ ከም ድላዮም ይመላለሱ ኢሉ። ምድሪ ኣውሮጳ፣ ኣሜሪካ፣ ካናዳ፣ ኣፍሪቃ ዘለኻ ንዓኻ እዛረብ ኣለኹ። እምበኣር ረሲእ የለን፣ ዓማጽ እምበር። ስለዚ ነቲ ሓቂ ብብዙሕ መንገዲ ክትጭፍልቆ ተፈተንካ፣ እግዚኣብሔር ይጽበየካ ኣሎ። ሓደ መዓልቲ ግን ብድንገት ምስ ጨፍለቅ ኣይትምለስን ኢኻ። መንእሰይ ስማዕ፣ ዓቢ ስማዕ፣ ምሁር ስማዕ፣ ዘይምሁር ስማዕ፣ ተባዕታይ ስማዕ፣ ኣንስተይቲ ስምዒ። ኣብ ካልኣይ ተሰሎንቄ እንታይ ኢሉ ኣሎ? ኩሉ ግዜ ዝጠቕሶ ቃል እዩ። ካልኣይ ተሰሎንቄ ምዕራፍ 2 እንታይ ኢሉ ኣሎ ሃዋርያ ጳውሎስ? እንታይ ኮይኖም እዮም እግዚኣብሔር ኣሕሊፉ ዝህቦም? ኣብ ካልኣይ ተሰሎንቄ ምዕራፍ 2 እንታይ ኢሉ? ግናኸ እቶም ዝጠፍኡስ ንምድሓኖም ዝኸውን ፍቕሪ ሓቂ፣ ወንጌል ሓቂ፣ ቃል ሓቂ ስለ ዘይተቐበሉ፣ ምቕባል ስለ ዝኣበዩ፣ ንዓታቶም ናይ ሸይጣን ኣመጻጽኣ እዚ ለውለስ ሕጊ ኣልቦ፣ ናብ ሕጊ ኣልቦ ገጽካ እንዲኻ ትኸይድ ዘለኻ። ኣናርኪዝም፣ ስርዓት የለ፣ ሕጊ የለ ኢልካ ትደሊ፣ ከም ድላይካ ክትከይድ፣ ከም ድላይካ ከይድካ ድማ ከም ድላይካ ዶ ትረክብ ኢኻ? ክትረክብ ዲኻ? መወዳእታኻ ሞት እዩ፣ ፍርድኻ ኣለካ፣ ፍርድኻ ኣለኪ። ንፍቕሪ ሓቂ ስለ ዘይተቐበሉ ንዓታቶም ናይ ሰይጣን ኣመጻጽኣ ብኹሉ ዓመጻ፣ ንዓመጻ እንዲኻ መሪጽካ፣ ብኹሉ ሓይልን ትምህርትን ተኣምራት ሓሶትን ብሓይሊ ሰይጣን ክኸውን እዩ ኣብ ቅድሜኻ ኣሎ። ስለዚ ኣብ ሮሜ ዝጠቐሶ ጥቕስ ኣቢለ ናብዞም ናይ ረሲኣን ባህርያት፣ ናይቶም ሓጥኣን ባህርያት ከርእየኩም ክፍትን እየ። ኣብ ሮሜ እንታይ ኢለ ኣለኹ? ሮሜ ምዕራፍ 1 ኣብኡ እዩ ንሓቂ ብዓመፃ ኣብ ዝኸድንዎ ኢሉ ተዛሪቡ ዘሎ እሞ ኣብኡ ንርኣዮ። ሮሜ ምዕራፍ 1 ኩላትኩም ነዚ ቃል እዚ ኣስተብሂልኩምሉ ኣለኹም። ቁጥዓ ኣምላኽ ካብ ሰማይ ኣብ ረሲእነትን ዓመፃ ዘበለ ኩሉን ነቲ ሓቂ ብዓመፃ ኣብ ዝኸድንዎ ሰባት፣ ኣብ ዝጸቕጥዎ፣ ከይወፅእ ዝጋደሉ፣ እንተተዛረብካዮም ከዓ ክጥሕሩኻ ዝደልዩ፣ ስለ ዝትንከፉ ኣይተንክፈኒ ይብሉ። ስለዚ ፕራይድ ይብሉ። ስለምንታይ ድዮም ኣብ ኣደባባይ ሰብ ከፍቅደሎም ባንዴራ ዝገብሩ? ሕልንኦም ምቕሳን ስለ ዝኣብዮም ሰብ ቲፎዞ ክረኽቡ ይጋደሉ። እቲ ቁኑዕ ግን ምስክርነት ኣይደልን እዩ። ምስክርነት ኣይደልን። መርዓ ክትምርዖ ከለኻስ ኣብ ጻሕጻሕ ብርሃን ፀሓይ ሰብኣይ ንሰበይቲ ይምርዖ። ንሳቶም ከ ነውራማት፣ ፉንፉናት፣ ደቂ ከልቢ፣ ኣኽላባት። ኣኽላባት ግዲኦም ኣበዩ? ገሃነብ እሳት። ኣኽላባት ትብሎም ይብሎምን ፈረቓ ንብለካ ኣለኹ። ራእይ ዮሃንስ 22 ቁፅሪ 15፣ እቶም ኣኽላባትን ጠንቆልትን ኣመንዝራታትን ቀተልትን መምለኽቲ ጣዖትን ንሓሶት ዝፈትዎን ዝገብርዎን ዘበሉ ኩሎም ግና ግዲኦም ኣብ ወፃኢ። ምዕራፍ 21 ቁፅሪ 7፣ እቲ ዝስዕር ነዚታት ኣምላኽ ተዛሪብዎ ብመንፈስ ቅዱስ ብሓይሊ ኣምላኽ ብስም ክርስቶስ ዝስዕር ንሓጢኣት እምቢ እናበለ ንፅድቂ ክእዘዝ ዝመርፅ እቲ ዝስዕር ግና እንታይ ነዚ ክወርሶ እዩ? ነቲ ናይ ኣምላኽ መንግስቲ። ኣነ ከዓ ኣምላኽ ክኾኖ ንሱ እውን ውሉደይ ክኾነኒ እዮም፣ ክኾነኒ እዩ። እቶም ፈራሃትን ዘይኣምኑን ፉንፉናትን፣ ፉንፉናት ኢልዎም ዘሎ ፈናፍንቲ፣ ግብረ ሰዶማዊ፣ ሌዝቢያን፣ ፈናፍንቲ እዩ ዝበሃል ብትግርኛ። ፉንፉናትን ቀተልቲ ነፍስን ኣመናዝርን ጠንቆልትን። ኣታ ጠንቋሊ ትጥንቁል ምስ ኣጋንንቲ ኮይንካ ገሃነብ ክትኣቱ ኢኻ። ኣቲ ብምንዝርና ትመላለሲ ተመለሲ፣ ተመለስ። መምለኽቲ ጣዖት፣ ክርስቶስን ኣምላኽን ገዲፍካ ካልእ ከተምልኽ ትውዕል፣ ንዕኦም ጸበልን መስዋዕትን እትስውእ ግዴኻ ኣብ ገሃነብ እዩ። ተዘይተመሊስካ ብዘለዉ ሓሰውትን ግና ግዲኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት ይበለኒ ይብል። ምዕራፍ 21 ካብ 7 ክሳዕ 8 ዘሎ። እምበኣር መንነት እቲ ክሓዲ፣ እምበኣር እቲ ክሓዲ ንሱ ትረሲእ ምዃኑ ነጊረኩም ኣለኹ። እግዚኣብሔር ተመስገን ይኹን። The God of creation is the God of salvation። ነቲ ፍጥረት ዝፈጠረ ኣብ ፍጥረቱ ገይሩ ከዓ ዝዛረብ ዘሎ ተኽሒድካዮ፣ ነቲ ብቃሉ ብፅሑፍ ገይሩ ዝዛረበካን ብመንፈስ ቅዱስ ዝዛረበካን ትኽሕዶ። ዓመፀኛ። ሕምብርቲ ፍጥረት ኣምላኽ እዩ። ሕምብርቲ ምድሓን ከዓ ክርስቶስ እዩ። እቲ ንሰማይን ምድርን ዝፈጠረ ክርስቶስ ንሱ መድሓኒ ኮይኑ፣ እቲ ሕምብርቲ ፍጥረት ሕምብርቲ ምድሓን ኮይኑ። ከመይ ጌርካ ሕምብርቲ ፍጥረት ትብሎ? ቆሎሴ እምቢ ኩሉ ብኡን ንዕኡን እዩ ቆይሙ ዘሎ። ብሓይሊ ቃሉ ፀይርዎ ኣሎ። ምስኡ ርክብ ኣለዎ። ከድሕኖ ድማ መፅዩ። ሰብ እዩ ከዓ ንፍጥረት ንወዲ ሰብ ሂብዎ እሞ እቲ ናይ ወዲ ሰብ ፍጥረት ምድሪ ብምሉኡ ብሓጢኣት ስለ ዝወደቐ ሰብ መሰድሓኖ ፍጥረታት ኣብኡ ተፈጢሩ ዘሎ ድማ ክብሪ ናይቶም ደቂ ኣምላኽ ምልዋጦም ይፅበ ኣሎ። ንኸንቱ እዩ ተገዚኡ ዘሎ ይብለና ሮሜ 8ይ ምዕራፍ ካብ 18 ክሳብ 24። ስምዓታ ንዓና ይፅበ ኣሎ ፍጥረት፣ ንኸንቱ ተገዚኡ፣ እቲ በጊዕ ንኸንቱ ተፈጢረ ይብል፣ እታ ጤል፣ እቲ ስቕ ኢሉ ወርዓዕ ክተብሎም ትውዕል። በዓል ነብሪ እኳ ሓይሹ፣ በዓል ኣዕዋፍ እኳ ሓይሹ፣ ዕድሚኦም ወዲኦም ዝኸዱ። እዚኦም ከዓስ ኣእዋማት ብፍላይ ይበኽዩ፣ ክቁረፁ ስለ ዝውዕሉ። ሓደ መዓልቲ ግና መርገም ምስ ተላዕለ፣ ሸይጣን ምስ ተኣስረ፣ ን1000 ዓመት ኣስተርሕዮም ክነብሩ እዮም። ነዚ ይፅበ ኣሎ ፍጥረት። ስማዕ፣ ኢየሱስ። ስለዚ እቲ ሕልንኡ እናነገሮ፣ ባህርያት እናነገሮ፣ ሰብኣይ ኣብ ሰበይቲ፣ ሰበይቲ ኣብ ሰብኣይ እምበር ሰበይቲ ኣብ ሰበይቲ ዘየለ ዓመፅ፣ ህልኽ፣ ንሓቂ ብዓመፃ ምኽዳን። ስምዓታ፣ ነዚ እናገበርካ ክትከይድሲ፣ ዘይንቡር ክትገብርሲ፣ ካብ እንስሳ ንታሕቲ ምዃንካ ፍለጥ። ፍለጥ፣ ዋላ ምሁር ኩን፣ ዋላ ኣብ መንበር ወርቂ ተቐመጥ፣ ዘይገድስ። ስለዚ ፈሊጡ ዝደቀሰሲ እዝግሎ ሓርማዝ ከይነቕንቆ። ፈሊጥካ እንድሕር ትዕምፅ ኮንካስ፣ ሕልናኻ እናወቐሰካ፣ ፍጥረት እናተዛረበካ፣ ቃል ኣምላኽ ድማ ብወንጌል ከብርኸልካ ከሎ ግደፍ ግደፍ ትብል እንትኾንካ፣ ኣታ መምለቑ ኣበይ ክትረክብ ኢኻ? ኣበይ ክትረክብ ኢኺ? እምበኣር መንነት እቲ ረሲእ ተዛሪበ እሞ፣ ሕጂ ግዜ ስለ ዘይብለይ ናብ እንታይነት እቲ ከሓዲ፣ እቲ ረሲእ፣ እቲ ሓጥእ ክዛረበ። ረሲእ ዲኻ ጻድቕ? መልሽ። ረሲእ ዲኺ ጻድቕ? ልቢ ረሲእ እንታይ ይመስል? ኣፍ ረሲእ እንታይ ይዛረብ? ባህርያት ረሲእ እንታይ ይመስል? ትምኒት ረሲእ እንታይ እዩ? ሓሳባት እቲ ረሲእ ዝሓስቦ እንታይ ይመስል? ተግባራት እቲ ረሲእ ከ እንታይ እዩ? ቃል ኣምላኽ ብንጹር ይዛረብ እዩ ነዚ። እምበኣር ረሲእ እንታይ ከም ዝመስል ኣብ መጽሓፍ ቅዱስ ብዙሕ ተጻሒፉ ኣሎ። ንመን ትመስል ንስኻ? ሎሚ ርእስኻ ተዓቀን፣ ተመዘን፣ ተመዘኒ። ብክርስቶስ፣ ናብ ክርስቶስ መጺኻ ሕድገት ሓጢኣት ተዘይረኺብካ፣ ብደሙ ተሓጺብካ ብመንፈሱ ክትምራሕ ንኣምላኽ ክትእዘዝ ርእስኻ እንተዘይግዚእካ፣ ካብዚ ወጻኢ ክትከውን ኣይትኽእልን ኢኻ። You can't። እምበኣር ዳዊት ምዕራፍ 10 ካብ 2 ስጋዕ 3፣ ረሲእ ብትምኒት ልቡ ይጀሃር። ጀሃር ኣለካ ማለት እዩ። ንገፋዒ ይምርቆ። ንጻድቕ ኣይኮነን ዝምርቆ፣ ንገፋዒ ይምርቆ። ንእግዚኣብሔር ከዓ ይንዕቆ፣ ንእግዚኣብሔር ከዓ ትንዕቆ። ጥቑዕሲ ብትምኒት ረሲእ ይስቀ። ነቲ ክተጥቅዖ ትኽእል ተጥቅዕ ዓመፀኛ። ምኽንያቱ ኣምላኽ የብልካን፣ ብድላይካ ክትከይድ ኢኻ፣ ንኣምላኽ ክሒድካዮ። ስለዚ ሕልናኻ መታን ዝወቕሰካ ከይረክብ ኢልካ ዓማፂ። በቲ ዝሓሰብዎ ውዲት ይተሓንኮል ኢልዎም። ኩሉ ሓሳባት እቲ ረሲእ ኢሉ ሽዑ፣ ቁፅሪ 4፣ ኩሉ ሓሳባት እቲ ረሲእ ኣምላኽ የልቦን እዩ፣ ብትዕቢቱ ከዓ ኣይምርምርን እዩ ይብል። ስለዚ ከም ድላያ ክኣቱ ክወፅእ ኣምላኽ የለን ኣሎ። ኣብ ቅድሚ መንበር ፍርዲ ደው ክትብል ኢኻ፣ ደው ክትብል ኢኺ። መዝሙር ዳዊት 12:2፣ ነፍሲ ወከፍ ምስ ብጻዩ ሓሶት ይዛረብ፣ ብዘቀባጥር ከንፈር ብክልተ ልሳን ይዛረቡ ኣለዉ። ረሲእ ከምኡ እዩ፣ ብክልተ ልሳን ይዛረብ፣ ይሕሱ። ረሲእ ዲኻ ጻድቕ፣ ሓቀኛ ዲኻ ሓሳዊ። ረሲእ ገዲኡ ገሃነም እዩ። መዝሙር ዳዊት 36:1፣ ረሲእ ብውሽጢ ልቡ ክፍኣት ይዛረብ። ኣብ ቅድሚ ሰብ ግን ብገጹ ካልእ ኮይኑ ይረአ። ረሲእ ዲኻ ጻድቕ፣ ኣብ ቅድሚ ኣዒንቱ ፍርሃት እግዚኣብሔር የልቦን። ሓጢኣቱ ከም ዘይርከብ፣ ከም ዘይጽላእ፣ ሓጢኣቱ ከም ዘይርከብን ከም ዘይጽላእንሲ ብዒንቱ ንርእሱ ይጥብራ እዩ እሞ፣ ቃላት ኣፉ እከይን ጥልመትን እዩ፣ ይጠልም። ጠቢብ ምዃን ሰናይ ምግባር ሓዲጉ ኣብ ምድቃሱ ክፍኣት ይፍሕስ። ኣብ ዘይጽብቕቲ መንገዲ ይቐውም፣ ንእከይ ኣይጽየፎን እዩ። ከምዚ እዩ ረሲእ። መዝሙር ዳዊት 41:6፣ ሓደ እንተበጽሓኒ ብልግቢ ይዛረብ፣ ኣብ ልቡ ክፍኣት ይሓስብ፣ ምስ ወፀ ይዛረቡ። ኣብ ቅድሚ ሰብ ካልእ፣ ብድሕሪ ሰብ ካልእ። ረሲእ እዚ እዩ። ሕራይ፣ ምሳሌ 11:11፣ ከተማ ሳላ በረኸት ቁኑዓት ልዕል ትብል፣ ብኣፍ ረሲኣን ግና ትግልበጥ። እከዩ ክምነ ይውዕል ረሲእ። ምሳሌ 12 ቁፅሪ 6፣ ዘረባ ረሲእ ንምፍሳስ ደም የድቢ፣ ዓመፀኛ እዩ፣ ይገፍዕ፣ ኣፍ እቶም ቁኑዓት ግና የድሕኖም። ኢሳያስ 48:22፣ ንረሲእሲ ሰላም የብሉን። ምክንያቱ ክጋጨ ዝውዕል ዝካሰስ ሕልና ኣብ ውሽጡ ኣለዎ። ኣምላኽ ከዓ ሕልና ቀሚጡ እዩ። ዘለኣለምነት ከዓ ኣብ ውሽጢ ቀሚጡ እዩ። መክብብ ምዕራፍ 3፣ ዘለኣለም ከም ትነብር ትፈልጥ ኢኻ። ሕልናኻ ድማ ክፉእን ፅቡቕን ይካሰስ። ሽዑ ሰላም ትስእን። ሰላም የብሎም ረሲእ። ሰላም ኣለካ ዶ የብልካ? ረሲእ ኢኻ ሰላም እንተዘይብልካ። ፃድቕ ሰላም ኣሎ። መንግስቲ ኣምላኽ ብመንፈስ ቅዱስ ፅድቅን ሰላምን ሓጎስን እያ። እታ ናይ መንግስቲ ኣምላኽ ናይ ፅድቂ መንግስቲ ሰላም፣ ሓጎስ፣ ዕረፍቲ ኣለዋ። ክብሪ ንኣምላኽ ይኹን። ኢሳያስ 57:19፣ ንረሲኣን ከዓ ሰላም የብሎምን ኢሉ። ቁፅሪ 21 ብፍላይ። ባህርያት ረሲእ ንሓቂ ብዓመፅ ዝኸድን እዩ። ሮሜ ምዕራፍ 1:18 ኣንቢብና ኣለና። ስለዚ ቁጥዓ ኣምላኽ ካብ ሰማይ ኣብ ልዕሊኡ ኣሎ። እንታይ ማለት እዩ ቁጥዓ ኣምላኽ? ንትምኒቱ ኣሕሊፉ ሂቦ፣ ሓለዋ ዘይብሉ፣ ቀፅሪ ዘይብሉ እዩ ዝኸውን። እቲ ሓቂ ብዓመፅ ኣብ ዝኸድንዎ ሰባት እቲ ቁጥዓ ኣምላኽ ይግለጽ። ምስ ዓመፅቲ ምስ ረሲኣን ይሓብር። ምስ ከምኡ ዝኣመሰሉ እዩ ዝሓብር። መዝሙር ዳዊት 50:16፣ ንረሲእ ግና ኣምላኽ ይብሎ፣ ሰራቂ ምስ ረአኻ ምስኡ ሓበርካ፣ ክፍልኻ እውን ምስ ኣመንዝራታት ነበረ። ሮሜ 1:32፣ እዚኣቶም ነቶም ከም ዝበለ ዝገብሩ ሞት ከም ዝግብኦም ነቲ ቁኑዕ ፍርዲ ኣምላኽ እናፈለጥዎ ክነሶምሲ ምስቶም ዝገብርዎ ድማ ይሰምሩ። ትሰምር ምስቶም ከማኻ ዝመስሉ ዓመፅቲ። ረሲእ ረሲእ ዝመርፅ፣ ረሲእ ረሲእ ዝደሊ፣ ሃሰስ ክብል ውዕል። ፃድቕ እንተሪኡ ይስንብድ። ብመንገዲ ፃድቕ ክኸይድ ኣይክእልን እያ፣ ትዕንቅፎ። እቲ ፃድቕ ብመንገዲ ፃድቕ ክኸይድ ከሎ ሰናይ ይረክብ። ብመንገዲ ረሲእ እንተኮይኑ ይዕንቀፍ። እቲ ረሲእ ብመንገዲ ፃድቃን እንተኮይኑ ኸ ዘይመንገዲ ስለ ዝኾነ ይስንብድ። ዕድሎት ረሲእ ከ እንታይ እዩ? እንታይ ዕድልካ መጻኢ? ዳዊት ምዕራፍ 1 ካብ 1 ስጋዕ 4 ኣንብቦ። እቶም ረሲኣን ከምቲ ንፋስ ዝብትኖ ቡቕቡቕ እዮም እምበር ተተኺሎም ደው ኣይብሉን እዮም። መዝሙረ ዳዊት 32:10፣ ንረሲእ ብዙሕ ስቃይ ኣሎ፣ ብዙሕ ስቃይ ኣብ ቅድሚኻ ኣሎ። ነቲ ኣብ እግዚኣብሔር ዝውከል ግና ንዕኡ ብጸጋ ክኸቦ ኢሉ። መዝሙር ዳዊት 32። መዝሙር ዳዊት 34፣ ክፍኣት ንረሲእ ይቐትሎ፣ ኣብ መወዳእታ ትቕተል። ደሓን ዘለኻ ዝመሰለካ ሃንደበት ገለ ክገጥመካ። ካልእ መዝሙር ዳዊት 37:10፣ ቁሩብ ጸኒሑ እቲ ረሲእ የሎን፣ በትኡ ክትደልዮ ኢኻ ኣይትረኽቦን ድማ ኢኻ። ረሲእ ንጻድቕ ይፍሕሰሉ፣ ኣስናኑ ከዓ ይሕርቅመሉ። ንዓይ እውን ትሕርቅመለይ ትህሉ ትኸውን፣ ትህሉ ትኾኒ። እግዚኣብሔር ዕለቱ ከም ትመጽእ ይርኢ እዩ እሞ ይስሕቆ። ረሲኣንሲ ንጥቑዕ ንድኻ ሓደጋ ይወድቅዎ ኢሉ። ዓማፂ ስለ ዝኾነ ነቶም ቁኑዕ መንገዲ ዝኸዱ ከዓ ክፉእ ይፍሕስሎም፣ ሰይፊ ይምስስሎም። መዝሙር ዳዊት 37 ኣንብቦ። ጸሎት ረሲእ ከ እንታይ ይመስል? መስዋዕቲ ረሲኣን ኣብ ቅድሚ እግዚኣብሔር ፉንፉን እዩ። ኣምላኽ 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 ትብል ናንሲ ፖሎሲ ኣምላኽ ወረሲኣ ቢደን ኣምላኽ ኣምላኽ ኪድ ሓሳዊ ዓመፅ እናገበረ ኣምላኽ ዝብል መን እዩ? መን እዩ ሓሳዊ ኣምላኽ ይብል? ኪድ በኢየሱስ ስም ተካል ጸሎትካ በኢየሱስ ስም። መስዋዕቲ ረሲእ ኣብ ቅድሚ እግዚኣብሔር ፉንፉን እዩ እሞ ጸሎት ቁኑዓት ግና ንእግዚኣብሔር ባህ የብሎ ኢሉ። ምሳሌ 15 እግዚኣብሔር ነቶም ረሲኣን ርሑቖም እዩ። ኣብ ኤርምያስ 12 እንታይ ኢሉ? ነዞም ረሲኣን እንታይ ኢልዎም? ኣብ ኣፎም ቀረባ ኢኻ፣ ካብ ልቦም ግን ርሑቕ ኢኻ ኢሉ። ርሑቕ ኢኻ ኣብ ልብኻ። ኣብ ኣፍካ ኣምላኽ ኣምላኽ። እዚ ህዝቢ እዚ ብኣፉ የኽብረኒ፣ ልቡ ግና ርሑቕ እዩ። ኣምላኽ ተመስገን ተበልካዮ ረሲእነት ህይወትካ ብልብኻ ግና ትኽሕዶ። ኣስተውዕላታ በኢየሱስ ስም። ስማዕ፣ ረሲእ ዲኻ ጻድቕ? ቁኑዕ ዲኻ ሓሳዊ? ጻድቕ እግዚኣብሔር ነቶም ረሲኣን ርሕቆም እዩ፣ ንጸሎት ጻድቃን ግን ኣይሰምዖ። 18 መዝሙር ዳዊት። ንጻድቕ ዳዊት ሰሚዕዎ፣ ንሳኦል ረሲእ ዋላ ቀቢእዎ ዝነበረ በብመንገዱ ስለ ዝኸደ ጸሎቱ ምስማዕ ኣብይዎ። መዝሙር ዳዊት 18። ሞ ኣይሁዳዊ እንዲ ደኣ፣ ተቐቢኡ እንዲ ደኣ፣ ተሸይሙ እንዲ ደኣ፣ ብሽም ሻ መሲሉካ፣ ብሽም ፓስተር፣ ብሽም ሃዋርያ ገለ መሲሉካ፣ ብሽም ምቕባእ መሲሉካ፣ ብምንታይ ትመላለስ? ዳዊት ሰሚዕዎ፣ "ከም መጠን ጽድቀይ ክሒሱኒ" ኢሉ መዝሙር ዳዊት 18። ንሳቶም ግና በዓል ሳኦል ኣእውዮም ስለ ዘድሕኖም ኣይረኸቡን፣ ናብ እግዚኣብሔር ኣእውዮም ኣይመለሰሎም፣ ኣይመለሰሉን። ሓሪቑ ተቖጢዑ ሽዑ ናብ እንዳ ጠንቋሊ ስጋዕ ዝኸይድ። ስማዕ፣ ተስፋ ረሲእከ እንታይ ይመስል? ኢሳያስ 56 እንታይ ይብል? ረሲእ መንገዱ ዓመፀኛ ከዓ ሓሳቡ ይሕደግ። ሕደጎ፣ ተመለስ፣ ናብ እግዚኣብሔር ይመለስ፣ ንሱ ከዓ ክምሕሮ እዩ። ኣዝዩ ይቕረ ይብል እሞ ናብ ኣምላኹ ይመለስ። ተመለስ ሕጂ ካብ ዘለኻ ተስፋኻ ጽቡቕ ክኸውን። ሕዝቅኤል 18:30፣ ኣቶም ቤት እስራኤል ብሰሪ ሓጢኣትና ንኽሰስ ኣለና ትብሉ፣ ኣነ ህያው እየ፣ ናባይ ዘይትምለሱ። ተመለስ፣ ተስፋኻ ጽቡቕ ክኸውን። ምንጽጻር ረሲእ ምስቲ ጻድቕ እግዚኣብሔር እንታይ ይመስል? ኣብ እግዚኣብሔር ዓቂበ ኣለኹ፣ ከመይ ደኣ ነፍሰይ ከም ዑፍ ናብ ከረን ክህደም እትብልዋ? ንቁንዓት ልቢ ብጸልማት ምእንቲ ክውርውሎም፣ እንሆ ረሲእ ቀስቶም ይግትሩ፣ ፍላጾም ኣብ መንትጎም የዝግብዎ። መሰረታት እንድሕር ፈሪሱ ደኣ እቲ እንታይ ክገብር እዩ? መሰረታት እንድሕር ፈሪሱ ጻድቕ ደኣ እንታይ ክገብር ኢሉ? እግዚኣብሔር ኣብ ቅድስቲ መቕደሱ እዩ። ዙፋን እግዚኣብሔር ኣብ ሰማያት እዩ። ኣዒንቱ ይጥምታ፣ ቆላሕትኡ ኸዓ ንደቂ ሰብ ይዕዘቦም ኣለዋ። እግዚኣብሔር ንጻድቕ ይዕዘቦ። ጻድቕ ኣምላኽ ንረሲእ ንፈታዊ ግፍዒ ግና ነፍሱ ትጸልኦም። እግዚኣብሔር ጻድቕ ንጽድቂ ዘፍቅር እዩ እሞ ቁኑዓት እውን ገጹ ክርእይዎ እዮም። ኣብ ልዕሊ ረሲኣን ወጥመድ ከዝንብ፣ ዕድሎት ረሲኣን ከዓ ሓውን ድንን ጉር ፍሓምን ክኸውን እዩ። ጉር ንፋስ ዝልቕምጽ። ተመለስ። ጻድቕ እግዚኣብሔር ይምልከት፣ ይዕዘብ። እግዚኣብሔር መን እዩ? እግዚኣብሔር ጻድቕ እዩ። ብረሲእነት ባህ ትብል ኣምላኽ ኣይኮንካን እሞ ምሳኻ እኩይ ኣይሓድርን ኢልዎ። መዝሙር ዳዊት ምዕራፍ 5። ብረሲእነት ባህ ዝብል ኣምላኽ የብልናን። መዝሙር ዳዊት 11፣ እግዚኣብሔር ንጻድቕ ይዕዘቦ፣ ንረሲእን ንፈታዊ ግፍዕን ግና ነፍሱ ትጸልኦም። መዝሙር ዳዊት 18፣ ብረሲእነት ባህ ካባኻ ኣይርሓቁን፣ ንቓልካ ተኣዚዘዮ፣ ስለዚ ሰሚዕካኒ፣ ኣናጊፍካኒ፣ ካብ ጸላኢ መንጢልካኒ፣ ብሂካኒ ኢኻ እሞ ኣድሒንካኒ ኢልዎ ዳዊት። ስብሓት ንስሙ ይኹን። ጻድቕ መን እዩ እምበኣረ? ጻድቕ መን እዩ? ጻድቕ መን እዩ? ኢሳያስ ምዕራፍ 50፣ ንጽድቂ ዝስዕብ እዩ። ኣብ ልቡ ሕጊ ኣምላኽ ዘለዎ እዩ። ጽድቂ ዝፈልጥ እዩ። ነቲ ዝፈልጦ ድማ ዝነብረሉ እዩ። መዝሙር ዳዊት ምዕራፍ 1 ብምሉእ እንብብ። ብምኽሪ ረሲኣን ዘይመላለስ እዩ። ኣብ መንገዲ ሓጥኣን ዘይቀውም እዩ። ኣብ መንበር መላገጺ ዘይቅመጥ እዩ። ብሕጊ እግዚኣብሔር ግና ለይትን መዓልትን ዝፍሳህ ንሱ እቲ ጻድቕ እዩ። ትምኒት ጻድቕ ከ እንታይ እዩ? ሓሳብ ጻድቕ፣ ልቢ ጻድቕ፣ ኣፍ ጻድቕ እንታይ ይመስል? መዝሙር ዳዊት 37፣ ኣፍ ጻድቕ ጥበብ ይዛረብ፣ ልሳኑ ኸዓ ፍርዲ ይነግር። ፍትሒ ይደፍንን እዩ። ቅኑዕ እዩ። ሕጊ ኣምላኹ ኣብ ልቡ እዩ። ስጉምቱ ሰንከልከል ኣይብላን እየን። ምሳሌ 10፣ ኣፍ ጻድቕ ናይ ህይወት ፈልፋሊ እዩ፣ ኣፍ ረሲኣን ግና ዓመፅ ይኽውል። ምሳሌ 10 እንደገና ኣብኡ፣ ኣፍ ጻድቕ ጥበብ የውፅእ፣ ልግመኛ ልሳን ግና ትቁረፅ። ምሳሌ 11 ብ10 እንደገና ኩሉ ምዕራፍ 10፣ ምዕራፍ 37 መዝሙር ዳዊት፣ ምዕራፍ 10 ምሳሌ፣ ኣብ ምሳሌ ደጋጊሙ ይዛረብ ኣሎ። ምዕራፍ 10፣ ከናፍር ጻድቃን ነቲ ዘሐጉስ ይፈልጦ፣ ኣፍ ረሲኣን ግና ልግመኛ እዩ። ፈተና ጻድቕ እንታይ ይመስል? ይፍተን። ብመን? ብረሲእ። ኣድህበለይ እሞ ምለሰለይ፣ ገፋዒ ግፍዒ የውርዱለይ፣ ብኹራ የባርሩኒ ኣለዉ እሞ ብሰሪ ጥቕዓት እቲ ረሲእ፣ ብሰሪ ድምፂ እቲ ጸላኢ ብቑዝማይ እህ እብል፣ ህድኣት ከዓ ስእን ኣለኹ ኢሉ። ንጻድቕ ኩሉ ግዜ ሰላም ይኸልኦ። መን? እቲ ረሲእ ነቲ ጻድቕ። ጸሎት ጻድቕ እንታይ ይመስል? መስዋእቲ ረሲኣን ኣብ ቅድሚ እግዚኣብሔር ፍንፉን እዩ። ጸሎቱ ግና፣ ጸሎት ቁኑዓት ግና ባህ የብሎ ኢልና ቅድሚ ሕጂ ርኢና ኣለና። እዚ ድማ ምሳሌ 16 ኣሎ። እግዚኣብሔር ነቶም ረሲኣን ርሑቖም እዩ፣ ንጸሎት ጻድቃን ግና ይሰምዖ ኢልና ቅድሚ ሕጂ ተዛሪብና ኢና። ስለምንታይ ረሲእ ንኣምላኽ ዝንዕቆ፣ ብልቡ ድማ ኣይምርምርን እዩ ዝብል? ስምዓታ፣ ንቐልጽም ረሲእ እግዚኣብሔር ስበሮ ኢሉ ጸልዩ ሽዑ፣ ንእኩይ ረሲእነቱ ክሳዕ ዘይትርከብ ኣጥፍኣዮ ኢሉ ጸሎቱ ይምነ። ዳዊት 17፣ ካብቶም ጉድኣተይ ዝደልዩ ረሲኣን ካብቶም ዝኸቡኒ ጸላእተይ ከም መርዓት ዓይንኻ ጌርካ ሓልወኒ ኢልካ ጸሊ። ረሲእ ኣብ ጥቓኻ ክሳዕ ዘሎ ሰላም የለን። ባህርያት ጻድቕ እንታይ ይመስል? ጻድቕ ይውቅዓኒ ለውሃት እዩ፣ ይዝለፈኒ ዘይትርእሲ እዩ። ርእሰይ ኣይእበዮ፣ ጸሎተይ ገና ብእከዮም ኢሉ። እንታይ? ጻድቕሲ ቁኑዕ እዩ፣ ቅንዕና እዩ ዝፈርድ። መግናሕቲ ከዓ ይቕበል። ጻድቕ መግናሕቲ እዩ ዝቕበል። ጻድቕ ይዝለፈኒ እዩ ዝብል። መግናሕቲ ትጸለ ዲኻ? ረሲእ ግን ኣይፈቱን እዩ። ትምኒት ጻድቃን ከ እንታይ እዩ? ድልየት ጻድቃን ሰናይ ጥራይ እዩ። ትጽቢት ረሲኣን ግና መዓት እዩ። ጻድቕ ንምፍዳይ ሕነ ርእዩ ክሕጎስ ኣእጋሩ ብደም ረሲእ ክሕጸባ እየን። ጻድቕ ረሲእ ዝገበሮ ፍርዲ ምስ ረኣየ ኣታ ቁኑዕ ኣምላኽ እናበለ ሸውዓተ ግዜ መዓልቲ ስለ ጽድቁ ንኣምላኽ የመስግን። እምበኣር ሓጥእ ድማ ምስቶም ረሲኣን ሕውስ እዩ። ሕጊ ኣምላኽ ዘፍርስ ዘበለ ኩሉ ሓጥእ እዩ። ሓጢኣት ዝገብር ዘበለ ከዓ ህይወት የብሉን፣ ንኣምላኽ ኣይረኣዮን። ስለዚ ናብ ጎይታ ንዓ ተመለስ። ባህርያትካ፣ መንነትካ፣ ትጽቢትካ፣ ጸሎትካ እንታይ ከም ዝመስል ርእየ ኣለኹ፣ ተዛሪበ ኣለኹ። ንጎይታ ንስዓቦ። ዝወደሓንኩም እግዚኣብሔር ይባርኩም። ኣሜን።